ሰላም ክቡራት ሰማዕትና ካብዝ ብምቕጻል ሓጸርቲ ዜናታት ዓለም ክነቕርበልኩም ኢና ንምክትታልኩም ንዓድምና ኣርእስታቶም ክነቐድም ንወጥሪ ዩክሬን ኣመልኪቱ ሰራዊት ኣሜሪካ ኣብ ተጠንቀቕ ምህላው ተገሊጹ ኣብ ስታዲየም ካሜሩን ብዘጋጠመ ጸቕጥ ሰባት ሞይቶም ሰራዊት ዴንማርክ ብህጹጽ ክወጽእ ማሊ ሓቲታን ካልኦትን ክህልውናዮም ሕጂ ናብ ዝርዝራቶም ኣብ ዩክሬን ዘሎ ወጥሪ እናዓበየ ኣብ ዝመጸሉ ኣብ ዝሕጂ እዋን 8500 ዝኾኑ ወተሃደራት ኣሜሪካ ተበገስ ዝብል ትዕዛዝ ንምስማዕ ኣብ ተጠንቀቕ ምህላዎም ፔንታጎን ገሊጹ ሩስያ ናብ ደቡብ ዩክሬን 100,000 ዝግመት ሰራዊት ኣጸጊዓ እኳ እንተሃለወት ነታ ሃገር ናይ ምውራር መደብ ከም ዘይብላ ብተደጋጋሚ ክትገልጽ ጸኒሓ እያ ሃገራት ምዕራብ ንተጻብኦ ሩስያ ብናይ ሓባር ስትራቴጂ ንምምካት ኣብ ዝንቀሳቐሳሉ ዘለዋ እዋን ፕሬዚደንት ኣሜሪካ ጆ ባይደን ትማል ሶኒ ምስ ኣውሮጳውያን መሻርክቱ ናይ ቪድዮ ዘተምካየዱ ጸብጻብ ቢቢሲ ኣመልኪቱ እዚ ይኹን እምበር ሰራዊት ክዋፈር ኣለዎ ደይብሉን ኣብ ዝብል ጉዳይ ዛጊት ኣብ ውሳነ ኣይተበጽሐን ክብል ፔንታጎን ገሊጹ ኣሎ እዚ ዝኸውን ካልኦት ምዕባለታት ስዒቦም ኔቶ ግብረ መልሲ ዝህብ ሓይሊ ከንቀሳቐስ ምስ ዝውስን ጥራይ እዩ ክብል ጸሓፊ ፕረስ ፔንታጎን ጃን ኪርቢ ገሊጹ ኣሎ ገለ ኣባላት ኔቶ እንተላይ ስፔን ፈረንሳን ኔዘርላንድን ምክልኻል ምብራቕ ኣውሮጳ ንምድንፋዕ ናይ ውግእ ነፈርትን መራኽቢ ውግእን ንምስዳድ ኣብ ምድላው ምህላውን ዝግለጽ እዚ እናኾነ ኣብ ዝሓለፈ ቀዳመ ሰንበት 9 ቶን ዝኸውን ወታደራዊ ሓገዝ ኣሜሪካ ናብ ዩክሬን ምእታው ቢቢሲ ወሲኻ ሓቢራ ኣብ ስታዲየም ካሜሩን ኣብ ዝካየድ ዘሎ ግጥም ዋንጫ ኣፍሪቃ ብዘጋጠመ ጸቕጥ ብውሕዱ 8 ሰባት መሟቶምን ብ10ታት ዝቝጸሩ ድማ ከም እተጎድኡን ተገሊጹ ኣብ ርእሰ ከተማ ካሜሩን ያውንዴ ናብ ዝርከብ ፖል ቢያ ስታዲየም ንምእታው ሰባት ክጻቐጡ ዘርኢ ናይ ቪድዮ ምስሊ ተፈኒዩሎ ብሰንኪ ትራጀዲ ካብ ዝሞቱ ሰባት ሓደ ህፃን ምዃኑ ንሚኒስትሪ ጥዕና ሃገር ብምጥቃስ AFP ጸብጺቡሎ ብዘይካዚ ብ10ታት ዝቝጸሩ ካልኦት ህፃናት ሃልዋቶም ኣጥፊኦም ኣለዉ ስታዲየም ፖል ቢያ 60,000 ዝኾኑ ሰባት ናይ መሓዝ ዓቕሚ እኳ እንተሃለዎ ብምኽንያት ቀይድታት ኮቪድ ካብ 80% ዓቕሙ ንላዕሊ ክሕዝ ከም ዘይብሉ እዩ ተሓሲቡ ነይሩ እንተኾነ ግና ክሳብ 50,000 ዝኾኑ ተዓዘብቲ ኣብቲ ስታዲየም ከም ተረኽቡ እዩ ዝግለጽ ፌደሬሽን ኩዕሶ እግሪ ኣፍሪቃ ብዛዕባ እዚ ዘሕዝብ ፍጻመ ሓበሬታ ኣብ ምእካብ ምህላው ኣብ ዘውፅኦ መግለጺ ሓቢሩሎ መንግስቲ ማሊ ነቲ ኣህጉራዊ ግብረ መልሲ ንግብረ ሸበራዊ ምንቅስቓስ ኣብ ምዕራብ ኣፍሪቃ ብዝብል ምስምስ ናብ ማሊ ዝኣተወ ሰራዊት ዴንማርክ ብህጹጽ ክወጽእ ሓቲቱ ኣብ 2020 ብዕልዋ መንግስቲ ስልጣን ዝጨበጠ ወታደራዊ መንግስቲ እዞም 9 ዝኾኑ ሰራዊት ዴንማርክ ብዘይፍቓድ ሃገር ምእታዎም ድሕሪ ምጥቃስ ብህጹጽ ክለቁ ከም ዝደሊ ኣፍሊጡሎ ዴንማርክ ብወገና ምስ ኣብ ርእሰ ከተማ ማሊ ባማኮ ዝርከብ መንግስቲ ብዛዕባ እዚ ጉዳይ መብርህ ንምሃብ ኣብ ልዝብ ምህላዋ ገሊጻ ኣላ ኣብ ማሊ ቫግነር ዝተባህለ ዕሱብ ሓይሊ ሩስያ ምውፋሩ እናሰፍሐ ዝመጽእ ኣህጉራዊ ሸቕላ ፈጢሩ ምህላው ጸብጻባት የመልክቱ እንተኾነ ግና መንግስቲ ማሊ ወታደራውያን ኣሰልጠንቲ ሩስያ እምበር ቫግነር ዝበሃል ዕሱብ ከም ዘየለ ብምግላጽ ነቲ ክሲ ውዱቕ ገይርዎ ኣሎ ሰራዊት ቡርኪና ፋሶ ስልጣን ብዕልዋ ምጭባጡ ገሊጹ ሰራዊት ቡርኪና ፋሶ ንፕሬዚደንት ሮሽ ካቦሬ ብምዕላው ስልጣን ምጭባጡ ገሊጹ ኣሎ ሓደ በዓል መዚ ሰራዊት እታ ሃገር ናብ ቴሌቪዥን መንግስቲ ቀሪቡ ኣብ ዝሃቦ መግለጺ ኣብታ ሃገር እናባእሰ ዝኸይድ ጸጥታዊ ኩነታት ነዚ ዕልዋ ከም ዝደርኸ ሓቢሩ ፕሬዚደንት ካቦሬ ሃልዋቱ ዛጊቱ እኳ እንተዘይተፈልጠ እቶም ሁንታ ግና ኣብ ውሑስ ቦታ ተሓይሩ ምህላው እዮም ዝገልጹ ትማል ምሸት ኣብ ወታደራዊ ባራካታት ርእሰ ከተማ እታ ሃገር ዋጋዱጉ ተኽሲ ክስማዕ ድሕሪ ምምሳዩ እቲ ዕልዋ መንግስቲ ከም እተኻየደ ዝግለጽ ዘሎ ኣቐድማ ኣቢሉ እውን ካቦሬን ሓደ ሚኒስተርን ቅንጸላ ከም እተፈተነሎም ህዝባዊ ምንቅስቓስ ንገስጋሲ ዝተባህለ ሰልፊ እቲ ፕሬዚደንት ገሊጹ ኣሎ ፕሬዚደንት ካቦሬ ንዕጡቓት ኣስላም ብግቡእ ብምምካት ጸጥታ እታ ሃገር ከውሕስ ብዘይምኽኣሉ ብርቱዕ ነቐፌታ ክወርዶ ምጽንሑ ካብቲ ሃገር ዝወፁ ጸብጻባት የመልክቱ እምበር ክቡራት ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና ሰላም